الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا من تقال وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمطنا مالي هاريبو غلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا رح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت العدة تفاني ونخو حنت خيس ليبي كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلا دلونات دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت واحد أبزن زحلفة كلتا عمد بزد تودة بمتكعتي فتوز الأيون هو واحد كبيد بدهويو كبيد فتنا يقت يمونيرو مغنياتو تي حزب تግራይ يكون تقالسي تግራይ كاب كويناتيو ناب حوس رقات متيو أبارات كيلو زل منجسد ما زأكل باجة سلزنا تارجيتد بزخونة منجدي أبشجر كله كميجر كا dismantled تجبره جتجف زخونة باجة مغنياتو كم زبال كايو شغلة هالبونتن تسعنون هاي من نابرون سلزلو بقليلو بروباغندا زقبرلو نخجز باندا نخجزين عب زبالة عدلي زبانيرو سلازي زي عب تقرأي قطي مزنا برفتنا I personally am actually shocked كمان survive كجبرو مخالو قليل بدهوي نبرن مغنياتو كلنا قريب حيزو نعاتاتهم عب كمزة عينت بدهو غير ولا عبنا تغيرو لا من غير تران تقرأين دارقاتنا حزبي كنتاتون صبغ زخونة منفسرين علينا بزو سبون مجمريا بعين ترطرا مستفل علي من قد كريو صنيو ده حرقن مسرايو ولا تزت أراتر زنبرة بزوح نحسابنا بزوح حسابات بخلتي وجن كغير زخالة تسفاز هب كنتاتون كن رغيلنا أتليستي عبدو باز نبر بخلتي وجن كزارة بخلوك سمعهم كلغا أبرهق كين كادليت كاسمعيت كلوا كغليت عبدو باز غما تزبجن day to day reality ناتو أزيك كبيت كم زنبرن أزي كبد أزي كل عالب مخالو دما أبي صبو نجار كم تسمع بينا لنا أبي أحمد دما نتقرأي كل جزء leverage على تleverage بحال دما كابادي ساباي كل طلبات دليتاتهم زمتصهم but he knows مسير تراز مدنا نتغيرهم بغليلو كابيرترا بمنقد إيرترا بزوح دليتاتهم كسمرو خمس خلو كم تبلا زلغاون ميت خاميت أبو تصرخ قبرهم كم زي كلون بفلاي علمنا أنا بورك جزء تخيل زلا من البعض كنت طبعا علم دحري نمبلنا علمنا كل دولار قدي فيها تخيل زلا سلازيتي real currency ناخذ تخيل زلا commodities يو resources يو سلازي if you do have a resource actually مهاكوت زغ resource تلقى دليت ناتو I mean workي a record level يزلا زوانزي you following 4.24 سلستميتن يبتعي زلا التاريخ ترى زي فلتي سلازي ورك زلون كبابيتات يغنى هاجرات biggest potential يزلون أبزمت أنت واحد حمش عمد بوحده I don't see كلام إيارات كل زغلابتك طبعا عالم دحريون ورك كودق تقينو كال جيم تمسيت رايمبر وركي time tested asset سلازي بحال ورك أنت لك
you still have the power كم زبال تግራይ ፍላይ ሓንቲ ቪድዮ ላ ኣብዚ እንተሪኻያ እቲ ወተሃደራዊ ዓቕሚ ናይ TDF at a very scary stage በፅሒ ከም ዘሎ እዩ እዚ ብዙሓት ኣምሓራ ሪያክት ክገብርሉ ርኢ ኣለኹ this is a very serious military power ማለት ነዚ ክሪኡ ከለዉ that's why ድማ ከምብላካ ነይረ ወላ ፋኖ እውን secondary ካልኣይ ሓሳብ ክህልዎም ከም ዝኽእል ምግምጋም የድሊ ማለት ሓደ ፖለቲካዊ ዲስካሽንስ እንተዘይተገይሩ TDF ወይ እውን ናይ ትግራይ ሓይሊ ምስ ናይ ኣምሓራ ኩነታት ክትሪኦ ምስ ናይ ኢትዮጵያ ኩነታት ክትሪኦ ከለኻ እሙኻ ብሓውሲ ሰላም ዘሎ ዳርጋ ኩናት የብሉን ፖለቲካዊ ቀውሲ ዘሎ እምበራ ኩናት ኣይኮነን ዘሎ ከም ዝበልካዮ ድማ ናይ ትግራይን ናይ ኤርትራን ጉዳይ ቶታሊ ሪዞልቭድ ኣብ ዝኾነ ደረጃ በፂሖምሉ ዘለዉ ብድሕሪት ዝሓስብ ወታደራዊ ሓሳብ የለን ኣብ ትግራይ ኣብዚ እዋን እዚ ኣብ ፋኖ እንተሪኢኻ ህወሓት ገለ ክገብር ክእል እዩ ኢሉ ዝሓስብ ኣሎ እዩ ኩሉ ግዜ ኣብቲ ናቶም ሚድያ ትሰምዖ ኢኻ ኣብ ትግራይ ግን ሕቆኻ ፍሪ ኮይንካ ንቅድሚት ትጥምተሉ እዩ እዚ ከዓ ሳይኮሎጂካሊ ቨሪ ቨሪ ኢምፖርታንት ሓሳብ እዩ ስለዚ ህወሓት ንቅድሚት ጥራይ ክሓስብ ዝኽእል ኣብዚ እዋን እዚ ከምቲ ዝበልካዮ ትፅምዶ ብዙሕ ግዜ ክረአ ከሎ እቲ ስትራቴጂካዊ ኢምፕሊኬሽን ብፍላይ ንትግራይ ኤርትራ እንታይ ትሕግዝ ወይ እንታይ ትገብር ኣይኮነን እቲ ሳይኮሎጂካሊ there's only one enemy ክትብል እንድሕር ክኢልካ ዝዓበየ ነገር እዩ ምክንያቱ ብድሕሪኻን ብቅድሚኻን ፀላኢኻ ሚትካ ኣበየናይ ኩናት ክትዕወት ትኽእል ኤርትራ እውን እኮ ሓደ ኮንፊደንስ ዝብላ ብድሕሪና ባሕሪ ስለ ዘሎ እዩ ብመን ክመፀና ኢልና ብዙሕ ግዜ ስግኣት ናይ ኤርትራ በታ ሓደ ወገን ዝወሓደ እዩ we never worry በባሕሪ መፅኡ ፀላኢ ዝኾነ ክገብረና ስለዚ ናይ ትግራይ እቲ ጂኦግራፊካዊ ኣቀማምጣ ናታ ኣብቲ ዝሓለፈ ኩናት ዝኸበደ ዝገብሮ ንሱ እዩ ብኩሉ መንገዲ ክመፀካ ይኽእል ፀላኢ ሓደ ክፋል ናፃ እንድሕር ኮይኑ ግን እንታይ ትኸውን you still have backup plan ናትካ ፅቡቅ ክሰርሓልካ ክእል ሕጂ ድማ ኣብ ልዕሊኡ ሎጂስቲክስ ወሲኽካ ሕጂ እቲ ናይ ትግራይ ብፍላይ እዚ ስእልታት እዚ እውን ደይመደይሉ እዩ ህወሓት ዝገብሮ ዘሎ ምክንያቱ war is always psychologically ተራ ኣለዎ ኣብዪ ኣሕመድ ንጎ ምሸትን ሰራዊት ዘርኢ ዘሎ ፀላኢ ናቱ ከይፈተነ ጠጠው ክብል ተኽእሎ ክፈጥር ስለ ዝደሊ ዘሎ እዩ the problem is ነቲ ኩናት ብተግባር ዝፈልጥዎ እዮም ምስ ዘለዉ ብትዮሪ ዝፈልጥዎ ወይ እውን ከምኡ ኣብ መፅሓፍ ዘንበብዎ ኣይኮነን they really know ብወገን ኤርትራ ዘሎ ሓይሊ ይኹን ብወገን ትግራይ ዘሎ ሓይሊ ንኩናት ዝፈልጥ እዩ ስለዚ ምረት ናይ ኩናትን ካልእን ዝፈልጥ እዩ ሕጂ ድማ ክልቲኦም ድማ ኣብ ኤግዚስተንሻል ሕቶ እዮም ዘለዉ ትግራይ ንመላገፂ ኮነትን ኣብዚ እዋን እዚ ኩናት ትደሊ ዘላ ወይ ኩናት ከጋጥም እንተኮይኑ ንፋን ኣይኮኑን ኤግዚስተንሻል ሕቶ እዩ ኣብዪ ኣሕመድ ባንኪ ሒዝዎም ኣሎ ብዝኾነ ይኹን መንገዲ ከም ብሓድሽ ቀርቂሩ ክቐትሎም ድሕር ክብል ከም ዘይክእል ደይ ኖ ኦልሬዲ ስለዚ ዘለዎም ኦፕሽንስ ፕራዮሪቲ ናቶም ንፁር ክኸውን ከም ዝኽእል ፍሉጥ እዩ ኣብ ልዕሊኡ ድማ እቲ ቀደም ዘጋጠሞም ተመክሮ ናይ ኩናት ሕጂ ዳርጋ ካብ ፕሪቶሪያ ክሳብ ሕጂ እቲ ዝበለፀ ስራሕ ዝሰርሕ እንተሎ ህወሓት እዩ ዝበለፀ ስለምንታይ ክንደይ ፐርሰንት ናይ ፀላእቱ ናብ ፓርትነርስ ናተቐይር ኣሎ ብግምጣል ኣብዪ ኣሕመድ ኤቭሪባዲ ኣብ ጎኑ ዝነበረ ናብ ፀላኢ ይቀይር ኣሎ ስለዚ ስራሕ ካብ ፕሪቶሪያ ንነጀው ህወሓት ይኹን ትግራይ ዝበለፀ ስራሕ ይሰርሕ ዘሎ ክሊርሊ ኤርትራ day one ዕላማ ናታ ነፂራ ስለትፈልጥ ዝነበረት ኢንተረስት እውን ስለዘይብላ ኣብ ኢትዮጵያ ምስ ህወሓት ሰላም ምፍጣር ሓደ ካብቲ ዝበለፀ ካብቲ ኩሉ ዘሎ ኩነታት ዝበለፀ ኢላ ስለ ዝገምገመት ዝገበረቶ እዩ ስለዚ ኣብ ኤርትራን ትግራይን ዘሎ ፖለቲካዊ መርሕነት ይኹን ወተሃደራዊ መርሕነት ተመክሮ ናይ ኩናት ከም ዘሎ ኣብዚ ካ ትርኢ እምበር ኤርትራን ትግራይን ምስ በቲ ናይ ካልኩሌሽን ናይ ኣቢ ይኹን ናይቲ ከባቢ ፍፁም ክዕረቑ ይክእሉን እዮም ኢሉ ዝብል ገምጋሚ ነይሩ እዞም ሰባት እዚኣቶም ክዕረቑ ይክእሉን እዮም ዳትስ ዋይ እቶም ናይ ኣሜሪካ ናይ ዋሽንግተን ኣማኸርቲ ኣብ ሲሸልስ ረኺቦም ከዛርቦም ከለዉ they didn't understand እዞም ሰባት እዚኣቶም ክሳዕ ክንደይ ሳቪ ፖለቲከኛታት ምዃኖም እቲ ፅምዶ ዝበሃል ብናተይ ገምጋም ከማን ኦልሬዲ ኣብ ውዕል ፕሪቶሪያ ዝጀመረ እዩ because they knew to game ድሕሪ ውዕል ፕሪቶሪያ ኣብ እንታይ ክፃወት ከም ዝፈተነ ኤርትራ ፈልጣቶ ነይራ ኦልሬዲ ስለዚ it's a matter of time ንተጋሩ ሒዙ ክመፅኦም ከም ዝኽእል they already knew this ብወገን ተጋሩ ድማ ኣብ ገለ ክፋል ንፁር ከም ዝኾነ ቤነ ማዓሾ ክዛረብ ከሎ ሰሚዐ ኣለኹ እቲ ዋላ ኩላቶም እቶም ጀነራላት ሰራዊቱ ብልፅግና ከውፅእ ከሎ እንታይ ምዃኑ ዕላምኡ ተረዲቦም ነይሩ መንጎ ክልቲኦም ብዘይናቱ ፃዕሪ ኩናት ክጅምረሉ እሞ ንሱ ዘራይ ኮይኑ ከኣትዩ እቲ ኮይኑ በቲ ሓደ ፖለቲካዊ ዲስካሽንስ ኣብ መንጎ ፋኖን ትግራይን ከድሊ ከም ዝኽእል ፍሉጥ እዩ ምስ ኤርትራ ዘሎ ኩነታት ክልቲኦም ኣብ ደ ሴም ፔጅ ከም ዘለዎ ፍሉጥ እዩ እዚ ከይግበር ግን እቲ ፀገም ዘሎ ኣነ ናይ ህወሓት ፀገም እንታይ ኮይኑ ይርዳእኒ ብናይ ዝያዳ ከተስፋ ኢኻ ስቲል ካብ 4 ኪሎ እዩ ባጀት ዝደሊ ዘሎ
ስለዚህ there are limitations እንታይ ክገብር ክልሱ ስለዚህ ህዝብኻ ኣብ ከቢድ ሓደጋ ወዲቑ ዝነበረ ከም ብሓድሽ ቁማር ክፃወት ኣይትኽእልና ፕላስ ተደመሮ እቲ ውሽጣዊ ፀገም ናቶም ኣብኡ ሰጊርካ ግለፀለይ ጅቲ ውሽጣዊ ጌም ኣብ ውሽጢ ትግራይ ዝግበር ዘሎ ጌም ድማ ሓደ ካብቲ ዝዓበየ መሰናኽል እዩ how do you read this ብፍላይ ጌታቸው ረዳ ጻድቃን ብሎክ ናቱ ተደመሮ ኣቢ ኣብ ትግራይ ፈንዮሞ ዘለዉ ቁሉዕ ኩናት ሳይኮሎጂካል ዋርፌር ከመይ ይኸይድ ኣሎ ኣብ ከመይ በፂሑ ኣሎ ትብል ኣብዚ እዋን እዚ እታ ፅምዶ ናይ ትግራይ ናይ ኤርትራን መጀመርያ ኣስመራ ዝኸድ ኩሉ ኣብቲ ቺቾሮ ናይ መግለፂ ናይ ፕሬዚደንት ኢሳያስ ኣብኡ ሓንቲ ቃል ተዛሪቡ ነይሩ ምስ ክንደይ እንተታቱ ትብል ቃል ኣለዋ so I know exactly መንግስቲ ኤርትራ ምስ መንግስቲ ኢትዮጵያ ከም ተባእሰ ሽዑ ይስፈልጣል so the next year ድማ ምስ ጎደቦ ወታታትና ፅምዶና ክቅፅል ትብል ቃል ድማ ኣላፍታ ቀጻሊት ዓመት so ዜን ንድሕሪ ተመሊስካ እንድሕሪ ኢኻን እቲ ፕሮሰስ ናይ ፅምዶ ማዓስ ከም ዝጀመረ በቲ ክስታይ ፍሉጥ so እቲ ዝበልካዮ ማሾ በየነ ምስ መድህን ኣብ ዝገበሮ ቃለ መጠይቕ ሰራዊት ኤርትራ ኣብኡ ኣብ ደብ ከሎ ሰራዊት ኢትዮጵያ ክሕልዎ ዝግባእ ገዲፍዎ ክወፅእ ከሎ ድማ they already know እዞም ሰባት እዚኦም ንባዕልና ከዋግኡን ሓስቡ ከም ዝነበሩ so ኣነ ኣብ ሂወተይ ንመራሕቲ ሕወሓት ኣመስጊነዮም ኣይፈልጥኒ እታ ምስ ኤርትራ ትግበር ኩናት ተባህለት ኣይንገብራን ኢና ምባሎም ኣብ ሂወተይ ንመጀመርያ ግዜ ዘመስገንክዎም ሽዑ እዩ so እዚ ተናይ እታ ኩናት ጠጠው ምስ በለት ዝነበረ ቅድሚያ ሓንቲ ዓመት ማለት እዩ ቅድሚ ፕሪቶሪያ ሓንቲ ዓመት شعا ዝነበረት ዘረባ ናይ ፕሬዚደንት ኢሳያስ ኣብ ቺቾሮ ሰን ኩለን እንድሕር ሰሚዕኻን ኣብኡ ሚስጥራት ኣሎ ባይ ዘ ወይ ብዙሕ ሰብ ዘይፈልጦ ነገራት ኣሎ ብድሕሪኡ ናብ ድሕሪት ናብቲ ናይ ተስዓታት ዝነበረ ዝምድናታትና ክንምለስ ኣለና ዝብል እውን ኣሎ ሶ ሓደ ግዜ እቲ ኢንተርቪው ክግበር ከሎ ብዙሕ ሰብ ዘይስተውዕሎም ቃላታት ኣለዉ ግን ቶም ሜይን ፖለቲካል ሜሴጅስ ኣብኦም ዘለዉ እና زين أبس مرة أقول لك تردني باجت بزعبة باجت حزب تجري باجت رخبة أي رخبة بناتي كالكوليشن مس إثيوبيا هم كنت صلى لنا مالتها يكون كاب إثيوبيا ندلي باجتوني ولا تجري هفتامي بحر وجن تحمق نجار صبح حيز الكامتسي تجري بوركي نفسها تفعل كل الكم زغنت أبز 3 عامات زرقينا هنا إذا حجي نعبك إلى زلا باللمبري أبوكو قدامي من إكسبورت ناتسي زلا بزوان زي يقاب تاريخ إثيوبيا تنامي جمر يا إكسبورت زجبر هفتنا إثيوبيا بون نير حجي بونا يكون وركي I don't know العشرة منتميتن 3 مليون دولار إكسبورت غيرنا يلو 3.7 مليون نيرو ورق طرح حجي 800 مليون I think تزي تغاغي ورقي عوش 3 عامسي لكن دي مليونات افلالا يرئيلو ناي تግራይ ورقي سو انا بجت كم عنقفات غير ايريني كمزي زبلكوها مرح نير انت زخون እቲ ወርቂ ብሙሉ ናብ ኤርትራ መስደድኩ ነይረ ናብ ኤርትራ ሰዲድካ ቡ ጌርካ እንተ ስናብ ሱዑድያ ልዩ تسناو أمريكا دي شيتكا جنزب كتمت تغليها وينات لمنجست إيرترا 10% دي توفلو ناي سيرفيس ناي ودد هذا تقراواي مليكا عطب لا خميلو كويو كابانا ببليونس وسيدو 100 وسيدو عسرا زبنا زلو منجستو كوينا منجست فدرال كمز قبرنا زلو غيرنا نزارب زلنا تبل حنتي زربا 70 يرنا تقراي بوليتيكانيا 100 وسيدو عسرا يدبنا دلو يا سلازي باجيسي كم بريكونديشن كون يبلوني قبل دلي I hope تردي عن الحسو باجيسي زلينا يكون نحن أقول بجت ترف ملو باجت علينا سو زاناي لو معامة إكسبورت زجبرة ناي تجري نحمش عامة باجتاي جن أب تجري بستشهد ورقي لتجري كفرس زوج أوزل لو جنزب معك حجة راح هذا نت وحمش تبيلين قرش تمدي ولا سو تتصلوا ناي بعد جيتاتشو ناي بعد صاركان ناي توم كالوت ውድባት መራሕቲ ዝበሃሉ ቶም ባንዳታት ኣው ዘለዉ ኣዲስ ኣበባ ኺዶም ዝለኣኹ ዘለዉ 100% ጌጋ ናይ መራሕቲ ሕወሓት እዩ ኣብ ትግራይ ኣብ ኤርትራ ኮይንካ ደቂ ቢልዮን ጥራሕ እዮም
نايز منغست زي تتقمتي حنقوقات حزب ختبل اي تغلني خابير ترى مو نصبحي تطفئ مخالو اب تግራይ حنت وردا وي عدوا تبال كم مرحت ناي حوحات زلوا سبيشال بويس بحال زوقسلا بعد احنا دق تعد خوينا ولا حنت دي تقمنا حزب عدوا اب معلتي 3 4 غيزي እዩ ዝበልዕ ኢሉ ዝዛረብ ትግራዋይ ኣብ ማእከል ትግራይ ክዛረብ ክትርኢ ክትሰምዕ ከለኻ ነዚ ስጉምቲ ዘይወስድ መሪሕነት ናይ ትግራይ ኣነ ንጌታቸው ረዳ ንጻድቃንን ብሌም ኣይገብሮን ከምዚ ዝብሉ ተጋርዮም ኣብ ማእከል ትግራይ ተፈጢሮም ሶቲ ኣብ ትግራዋይ ሕንፍሽፍሽ ኣፈላላይ ነቃዕ ዝፈጥሩ ሰባት ኣብ ማእከል ትግራይ ሓቂፍካ ንጻድቃንን ንጌታቸውን ክትወቅሶም ኣይትኽእልና مو زي سبب زي قوم إلو خزارة كله جنرال صار كان أو خفيل له سلازي ساتهم صلا إلهم زفرجوا حدا ناي تجراي حرته سوال له مالك سو خمزيلو أفو مليء ززارة بتجراي أف تجراي حقيف كا نخلك تجي عدي سابا هدي مم كيدهم قبل علي تتجراي قبل علي تجراي حنفش فش نحرفت إيرهم أنا نعوم بلي ما يقبرني جيجا ناي مرحت حوحاتيني هافتو كيروس زبهال ناي رايا زوبا ناي زوبا محداركو فيدرال منغستي اب تግራይ اتيو سقوم تخوسد الله زبله مرحي حجي انا ناي مرحت حوحات زغرمنكو منغست خلو اب اديس ابابا كم زي عينت زرباتات ولاون بوليتيكا بارتي ممبر كوينكا تمزغيبكا كم زي عينت ነገር اب اديس ابابا تزارب كلها نصبحيتا اسرخا اب تግራይ كم زي عينت نورام زرباتات كزرب كله سوق إلهم زريء مرحتي جيتاچون صارقان نعي والحنتي كله سو نايتهم مرحتي حوحات جيجاي جيتاچو كمزيلو هاديمو كمزيلو اب اديس ابابا خوفيلو نقعت كفطر كله نرايو ناسمعو اتناي رايا محداري جيتاچو ردا مس هادمه دحر 3 ورح دي دحر 2 ورح هاديمو خيدو حجي اب اديس ابابا خيدو نايت سمرت زبال بارتي مكتل حلافي كلتيوم دق حنت عد مالت سوزي جيجا نايتهم اب تግራይ زلو مرحت حوحاتي نساتهم زسقوم زلو تግራዋይ بتግራዋይ እንድሕር ዳኣ ተቀቲሉ ወዲ በሻሻ ንሳይ ዝደሊ ዘሎ ንሳይ ንገብራኒ ናይም ዝብሉ ዘሎ ግን ኣብ ውሽጢ ህዝቢ ትግራይ ዝፈጥሮ ዘሎ ነቕዓት ሕሰቦ ከም ፀበል ካብሶን እስከ ዓርቢ ኣኺባ ዝገብር ዝነበረ ጀነራል ጻድቃን ኣብ መወዳእታ ፍሪ ስፒች ተባሂሉኮ ሓደ ሕብረተሰብ ናይ ትግራይኮ ተጠቃሚ የትግራይ ክልል ገይሮም ኣቐሚጦም ኸይዶም እዚ ጻድቃን ኣብ ኮፍ ኢሉ ይሰምዕ ነይሩ ሶ እቲ ከም ናተይ ኢን ጀነራል ርዲኢት ግን ትግራዋይ ከም ይኮን ከም ዓይነት ስለ ንቦና ይብሉ ሕጂ ኣብዚ ኸይዶም እንተተኣከቡ እንተበሉ ኣብ ትግራዋይ ሞር ነቕዕ ፈጢሮም ማለት ኣይኮን ጽባሕ ኩሉ ናብ ንቡር ክምለስ ይኽትርኢ ኢኻ ናይ ትግራይ ፖለቲካ ከም ይኮን ምክንያቱ ኣነ ትግራይ ፈልጣይ 87 89 89 9 ዓመተ ምህረት ኣብኡ ስለ ዝነበርኩ ሃይ ስኩል ኣብኡ ስለ ዝተምሃርኩ ይፈልጥ ናይ ህዝቢ ትግራይ ናይ ትግራዋይ ልቦና ጌጋ ምዃኑ ድማ ኩሎም ፈልጥ ሶ እዚ ሕጂ ንግዚኡ ሓደ እንታይ መሲልካ ኣብ ትግራይ ተዓቢ ሽግር ኢኮኖሚ ክራይሲስ 88.7% አንኢምፕሎይመንት ሬት ኣብ ትግራይ ኣሎ بخلل درجة إذا وزلوا مصنعات تجبر رئيس كلمة قينات 500,000 من سيتجرى يسرح ينور دحر قينات حسبه كندي توثيق له مالك almost لعل حدا مليون صغون تجراوي أب تجرى يسرح يقولوا أما عالتي خلته 3 جزء مبلع تصلوا تجبر له زماننا بتحنا صوتي إيكونوميك شجر نايت من إسي ብልጽግና ዝምድቦ በጀት ኦፍ ኮርስ ኣብ ሰራዊት ናይ ትግራይውን ዝሓሸ ደሞዝ ክንቀበል ኢና ኢሎም ናብኡ ዝኸዱ መናእስያት ኣለዉ እዮም ግን እዚ ኩሉ ጌጋ ኣነ ንጌታቸው ወይ ንጻድቃን ኣይህቦን they already know ጻድቃን from the beginning ናብ ትግራይ ዝመጸሉ ህዝቢ ትግራይ ኣብ ሽግርን መከራን ስለ ዝወደቐውን ኣይኮነን ነፍሱ ከድሕን ተጋዲሉ ኣብ ኣዲስ ኣበባ ኢትዮጵያን ኤርትራን ምስተዓረቐ ኤርትራ ኤምባሲያ ኣብ ኢትዮጵያ ኣብ ኣዲስ ኣበባ ምስ ከፈተት ኣብ ኣዲስ ኣበባ ክነብር ከም ዘይክእል ፈልጦ ራስዋይ ሃዲሙ ናብ ትግራይ መጽ ሕጂ ድማ ሃዲሙ ኣዲስ ኣበባ ኸይዱ ሶ ከሃድም ከሎ ናታቶም ጌጋ ከም መራሕቲ ስጉምቲ ክወስዱ ነይርዎም ኣነ ኣይሰማዓኒ ብዙሕ ነቶም
ንባዓል ጻድቃን ንባዓል ገለን ኣይህቦን እቲ ሕጂ መጽ ዘሎ ፈላለዩ ያ ግን በቲ ካልካ ክትሪዮ ከለካ እቲ ብፍላይ ህወሓት ኣብዘን ዝሓለፋ 2 ዓመት ብዝተወደበ መጥቃዕቲ ፍተው ወፅላዮ ንህወሓት ከቢድ ብድሆ እዩ ከቢድ ፈተና እዩ ገጢሞ ነይሩ ምክንያቱ እቲ ህዝቢ ትግራይ ይኹን እቲ ቃልሲ ትግራይ ካብ ኩናት እዩ ናብ ሓወሲ ርግኣት መፅዩ ኣብ 4 ኪሎ ዘሎ መንግስቲ ድማ ዝኣክል ባጀት ስለ ዝነበሮ ታርጌትድ ብዝኾነ መንገዲ ኣብ ሽግር ከሎ ከመይ ጌርካ ዲስማንትል ትገብሮ ገጅፍ ዝኾነ ባጀት ምክንያቱ ከም ዝበልካዮ ሽቕለት ኣልቦነትን ተፅዕኖ ናይ መናብሮን ስለ ዘሎ ብቐሊሉ ፕሮፓጋንዳ ዝገብረሉ ንክገዝእ ባንዳ ንክገዝእ ንዓቢ ዝበለፀ ዕድል እዩ ዝቦ ነይሩ ስለዚ እዚ ኣብ ትግራይ ገጢሙ ዝነበረ ፈተና ኣይ ፐርሰናሊ ኣም ኣክቹሊ ሾክድ ከማን ሰርቫይቭ ክገብርዎ ምኻሎ ቀሊል ብድሆ ይነበረን ምክንያቱ ኩሉ ነገር ሒዙ ንዓታቶም ኣብ ከምዚ ዓይነት ብድሆ ገይርዎም በት ኣይ ቲንክ ኣብዚ ሕጂ ኮይንና ክንሪኦ ከለና ናይ ኢንሳይት ኣብዚ ሕጂ ኮይንካ ክትሪኦ ከለካ ህወሓት ይኹን እቲ ቲዲኤፍ ከም ፖለቲካዊ ኢሊ ፖለቲካውን ወታደራውን ዓቕሚ ዕላሙ ኣነፂሩ ፈሊጡ ዘሎ እንታይ ይኸት ዕላማ ናቱ what exactly do they want እንታይ እዩ እቲ ዕላማ ናቶም ካርሞ ዝደልዩ ምናልባት እቲ ዕላማ ብትክክል ነቲ ህዝቢ ተገሊጹሉ ኣሎ ወይ እውን እቲ ህዝቢ ኣብ ሓደ ዕላማ ዓሲሉ ኣሎ ትብል ልክዕ ከምቲ ኣብቲ ግዜ ቃልሲ ንሃገረ ትግራይ ዝብል ዲ ወላ ናይ ትግራይ አይደንቲቲ ብዝብል ሓያል ዝኾነ ብድሆታት ንክሰግሩ ክኢሎም do you think ሕጂ ሓደ common purpose ኣለዎም ነቲ ዕላማ ድማ ብትክክል ነቲ ህዝቢ communicated ኮይንዎ ኣሎ ትብል እወ ሓደ ፍታ ቀዲምካ ዝበልካያ ብዙሕ ብድሆታት ገጢሞም ናብ ዝምፅሖም ፅቡቅ ኢልካዮ ያው ዝንሪኦ ዘለና ናብራያ እዩ ሶ ፖለቲካል ሳይንስ መራሒ እንድሕር ዳኣ ኮይንካ ክመፁ ዝኽእሉ ነገራት ኣቀዲምካ ክትፈልጥ ክትክእል ግዴታ እዩ ግድን ቅድሚ ኩናት ቅድሚ ምግባሮም ኩናት ክትገብር ከለካ ዓቕምካ ኢኻ ትምርምር ዓቕሚ ፀላእትካ ትምርምር ዓቕሚ ፀላኢኻ ካባኻ ንላዕሊ እንድሕር ዳኣ ኮይኑ ኩናት የድልየካን ሶ ቅድሚ እቲ ኩናት ዝወሰድዎ ካልኩሌሽን ጌጋ እዩ ነይሩ ሰራዊት ኣይነበሮምን ገለ ይነበሮምን ኦኬ ኩናት ተጀሚሩ ሪኦም ኣሎ ካብኡ እንታይ ትምሃር ሶ ከም ናትያ ተኣረኣያ ካብቲ ናይ ሕሉፍ ጌጎኦም ውዕል ፕሪቶርያ ምስ ተፈረመ ድማ ኣብይ እንታይ ክገብር ከም ዝኽእል እቶም ኣብኡ ዘለዉ በዓል ጌታቸውን በዓል ጻድቃንን ኣብ ፖለቲካ ትግራይ እንታይ ክገብሩ ከም ዝኽእሉ ከቐምጡ ነይርዎም ሓደ ብሓደ ሽዑ ኣብ ትግራይ ፖለቲካል ክራይሲስ ከይመፅእ ትግራዋይ ፋሕብትን ከይብል ኣብ መንጎኡ ኣፈላላይ ከይፍጠር ክቃለሱሉ እዩ ዝግባእ ነይሩ ነዚኣ ኣይተዳለውለን ባጀት ኣብይ ኣሕመድ ገንዘብ ስለ ዘለዎ በጀት ስለ ዝመደበ ይኮነን ነዚ ነገራት ኣቐዲሞም ክስታይ ከብልሉ ክዳለውሉ ነይሮም ስቲል ኣይ ቲንክ ሕጂ እውን ኣብ ከምኡ ክሰርሑ ኣለዎም ይብል ተኻልእ ብዛዕባ ኤግዛክትሊ ናታቶም ታርጌት ጎል ኣይ ዶንት ቲንክ ሶም ድሕሪ ሕጂ መራሕቲ ሕወሓት ከምዚ ናይ ቀደም ኣብ ኣዲስ ኣበባ ከይዶም ኣዲስ ኣበባ ሪኢኻ ኣለካ እንታይ መሲል ኣላ ክሬዲት ንዘይረኽቡላ ዓዲማቶም ከልምዑ 20 ገለን ዓመት ሙሉእ ኣሕሊፎሞ ካብዚ ካብ ጌጎኦም ተምሃሩ ይመስለኒ ኣይ ድሕሪ ሕጂ መቸም ናብ ኢትዮጵያ ከይዶም ንኢትዮጵያ መስዋዕቲ ከፊሎም ኣልሚዖም ኢትዮጵያውያን ክኾኑ እዮም ኢለ ተስፋ ይገበርኒ ትግራይ መጀመርያ ክትምዕብል ክትክእል ኣለዋ እቲ ታርጌቶም ኤግዛክትሊ ንምፍላጥ ኣሸጋሪ ግን ካብ ሕሉፍ ጌጎኦም ዝተምሃርዎ ነገር ድሕሪ ሕጂ ትግራይ ገዲፍካ ዓድማትካ ኮለል ትብል ነገር የብሎምን ዝብል ኣረኣያ ኣለኒ ምናልባት ሓደ ክልተ ሰባት እውን ከምኡ ሓበሬታ ዝሃቡና ነይሮም ብፍላይቶም ኣብ ትግራይ ዘለዉ ማለት እዩ ሶ እቲ ናይ ቲዲኤፍ ታርጌት እውን ከምኡ ኢለ ዝሓስብ እቶም ኣብ ሕሉፍ ጌጋ ኢና ነርና ድሕሪ ሕጂ ግን እዚ ጌጋ እዚ ኣይድገምን እዩ ዝበሉና ሰባት ኣይሆፕ ብከምኡ ክቕፅሉ ድማ ተስፋ ይገብር ኣብዚ ናይ ፖለቲካ ናይ ኢትዮጵያ ኦፍኮርስ ኤርትራ ከም ሃገር ኮይና ግን ኣብ ፖለቲካ ናይ ኢትዮጵያ ድማ ናይ ባዕሎም እጃም ነይርዎም ሻዕብያ እዚ መራሕቲ ሕወሓት ኮንሲደር ክገብርዎ ይኽእሉ ኣለዎም ኤርትራ ንባዕሉ ከም ሃገር ካብ ኢትዮጵያ ድሕሪ ሕጂ ክጥቀም ከም ዘለዋ ኮንሲደር ክገብሩ ይኽእሉ ኣለዎም
ناتي دليت انتا انتي الكان أبزوت زولو 10 عامتات بناي بوليتيكا نا إثيوبيا تግራይ تعابيلو including ኤርትራ تعابيلو ካው ቆጽሉ including ክልል አምሓራ ዝዓብየሉ ዕድል ተፈጢሩ ድሕሪ 20 ዓመት ማክሲማም 25 ዓመት ትግራይ ሃገር ክትከውን እዩ ዝመርጻ ሶመራሕቲ ሕወሓት ወላ ዝሓድሽ ዘሎ ወለዶ ናይ ትግራይ ካብ ሕሉፍ ጌብኡ ተማሂሩ ኢለ ተስፋ ገብር ኤግዛክትሊ ታርጌቶም ንሱ እዩ ዝመስለኒ ግን ጽባሕ ድሕሪ ጽባሕ ዝፍጠር ነገር ካይንፈልጥን ሓቢርና ንርኢ ኢና يا حجي حنت كابتي قربت لي كابكو وصينا خنري حدا كابتي اب تግራይ ብዙሕ ዲቤት ዝገብሩሉ ትግራይ ኔሽን ሁድ ዝብልዩ ንሱዳን ዝያዳ ካለ ግዜ ክንሪኦ ክንፍትና ተደልያ ተቕሰት ትኽእል ኢኻ ጽምዶ ንኣብነት ተገይሩላ መንጎ ኤርትራን ትግራይን ዳርጋ እቲ ናይ ህዝቢ ኩነታት እውን ጽቡቕ ዝኾነ መንፈስ ርኢናሉ ኢና ብዙሕ ሰብ እውን መጀመርያ ብዓይኒ ጥርጠራ ምስ ዝተፈላለየ መንገዲ ክሪኦ ጸኒሑ ድሓር ግን ምስ ረኣዮ ولا تزطراطر زنبره بزح نحساب ناي بزحات سبات بخلتي وغن كغير زخاله تسفا زهب كنتاتون كنرغيلنا اتليستي ابدوبا زنبر بخلتي وغن كزارب خلوك سمعهم كلغا ابرو كان كادليت كسمعت كلوا كاغليت ابدوبا زغمت زبغن داي تو داي رياليتي ناتو ازي كبيت كم زنبرن ازي كبد ازي كل علب مخالو دما ابي صبو ነገር كم تسمعوا رينا لنا أبي أحمد دما نتقرأي كل جزء leverage على وت leverage بحال دما كابدي سباي كل طلبات دليتاتهم زمتصهم but he knows مسير تراز من أنت غيرهم بغليلو كابير ترا بمنقدير ترا بزح دليتاتهم كسمرو خمس خلو كم تبلا زلغاون ميت خاميت أبكو تصرخ قبرهم كم زي كلون فلاي علمنا أنا بورك جزء تخيل زلا من البعض كتبنا علم دحري نمبلنا علمنا كل دولار قدي فيها تخيل زلا سلازي تي real currency ناخذ زخيل زلا commodities يو resources يو سلازي if you do have a resource actually مهاكوت زغ resource تلقى دليت ناتو I mean workي a record level يزلا في زوانزي you following 4.94 300 يبت يزلا التاريخ ترى زي فلتي سلازي work زلون كبابيتات يغنى هاجرات biggest potential يزلون أبزمت انت واحد حمش عمد بوحده I don't see كالم مقيارات كل زغلاب تكو طبعا عالم دحريون ورك كودق تخينو كال جيم تمسي ترايمبر وركي تايم تيستد اسد سلازبحال ورك انت لك you still have the power كم زبحال جنتاي كبل دليه ولا كوت عدلات ناي صمدون تولم سيرترا ኤርትራ ጥንቃቃ ክትወስድ ከም ትኽእል ፍሉጥ እዩ ምክንያቱ ትግራይ ስቲል ኣካል ናይ ኢትዮጵያ እያ ፌደራል መንግስቲ ናይ ኢትዮጵያ ድማ ሰርተን ማንዴትስ ኣለዎ እቲ ኣብ ፌደራል መንግስቲ ዘሎ ድማ ተጋሩ ብኤርትራ ክጥቀሙ ኣይደልን እዩ ባይ ዘ ወይ ለንቀነ ሓደ ንኣምን ዘለቀ ዝብል ፖለቲከኛ ናይ ኢትዮጵያ ዝበሎ ብመሰረቱ ኣብ 2018 እውን እንተኾነ ወደባት ናይ ኤርትራ ተጋሩን ኣምሓሩን ክረብሕሉ ስለ ዝኾኑ ኣቢ ሕጉስ ከም ዘይነበረ that's why the ownership ዝብል game ዝጥቀመሉ ንሱ ምክንያቱ ትሬድ እንድሕር ኮይኑ ንግዲ እንድሕር ኮይኑ ብወደባት ኤርትራ ተጋሩን ኣምሓሩን እዮም ዝያዳ ክረብሑ ዝብል ካልኩሌሽን ስለ ዘለዎም ተመምሮሞ እሊት በዓል ያክል ኦሮሚያ መራሒ ዘሎ ካልኦት ንሳቶም ኤግዛክትሊ ከምኡ ከም ዝበልዎ ንዑ እቲ ዘረባ ድማ ካብ ፖለቲከኛታት ናይ ኤርትራ ከም ዝተነግሮ ንሱ ምክንያቱ ሽምግልና ይገብር ስለ ዝነበረ ኣብቲ ዋንቲ ብኤርትራ ክጥቀሙ ዘይደልዩ ዝነበሩ ንሳቶም ምዃኖምን ስለዚ እቲ ጥቕሚ ድማ ንትግራይን ኣምሓራን ክርብሕ ስለ ዝኽእል እቲ ወደባት ንሸቐጥ ክጥቀምሉ ወይ ንግዲ ክጥቀምሉ ይደልዩን እዮም ስለዚ ንሕና ክንረብሓሉ ንኽእል ኢና ምክንያቱ ብኡ ክንረብሕ እንድሕር ፈቲና ተጋሩን ኣምሓሩን መሊሶም ክብትም እዮም and this is going to the paradigm shift ክትገብር ተኮይንካ ከተትክዮም ኣለካ ኣብ ታሕቲ ከተወርዶም ክትክእል ኣለካ ንኦሮሞ ድማ ክትሃንፅ ኣለካ ንኦሮሚያ ንካልእን ክትሃንፅ ኣለካ that's why تا ናይ በርበራ መስመር ተሰርሕዋ ዘሎ ብላሙ ድማ ሽዱሽተ መስመር ዘለዎ ፅርግያ ይሃንፅ ኣለዎ ዝበልዎም ስለዚ the plan is actually ከመይ ጌርካ ንኦሮሞ powerful ትገብር ስለዚ everything is designed to serve ኦሮሞ ናይ ኦሮሞ ሃገር ናይ ኦሮሞ ኤሊት ናይ ኦሮሞ ቁጠባ ንምህናፅ እዩ ኣምሓራን ትግራይን ድማ መጋበርያ ኮይኑ ከገልግል ዝኽእል እንተኮይኑ ፋይን መጋበርያ ንክኸውን ግን ኣብ ደገ ባሕሪ ብኡ ትገብርን ኢኻ ስለዚ كل زب قمتي اتخاذ تقرأي دمابت كل جزء هاجر ديات كون كل ديات كون أبزبل ديبيت كتاب زي ترجعو option سناتهم نادي سابق كان أبي علي خا بروكر زخانة سلطان محاسد خوني خل ويس
ፋክ ኢትዮጵያ ኢልካ ናትካ ኣማራፂታት ክትገብር ትኽእል ናበናይ ኣተኪሮም ተሰርሑ ዝያዳ ከዋፅኦም ይኽእል ትብል ስኻ ካብቲ ትሪኦ ዘለካ ኩነታት ዝያዳ ብናተይ ንትግራይ ዘዋፃ እቲ ሂስቶሪካል ባክግራውንድ እንዲና ክንሪኦ ከምቲ መጀመርያ ክንኣቱ ከለና ዝበልኩ ኣፄ ዮሃንስን ኣሉላ ኣባነጋን ዝሰርሕዎ ታሪክ ዝኮርዕ ትግራዋይ እንድሕር ኣሎ ምዉት ጥራሕ ካብ ምውጋእ ሓሊፎም መሬት ትግራይ ዓውደ ኩናት ካብ ምግባር ሓሊፎም ምእንቲ ኢትዮጵያ ካብ ምስዋዕ ሓሊፎም ንመጻኢ ወለዶ ናይ ትግራይ ንመጻኢ ናይ ህዝቢ ትግራይ ጥቕምታት ምስ ጎረባብቱ እንታይ ዝሓሸይሎም ምርጫ ዘይወሰዱ መራሕቲ እዮም ንመለስ ወቂስናዮ ኢና 27 ዓመት ሙሉ እሱ እውን ከምቶም ዝሓለፉ ነገስታት ናይ ትግራይ ዓድማቱ ክልምዕ ትግራይ ናይ እንዳ ኩናት ገይርዋ 27 ዓመት ሙሉ ትግራይ ሰላም ዝነበረትሉ ካብ 83 ክሳብ 9 ባድመ ኩናት ዝጅመር ካብ 91 ክሳብ 98 ናይ ባድመ ኩናት ክሳብ ዝጅመር ጥራሕ ትግራይ ሰላም ነይሩ ሽዑ ትግራይ ንዘይትፈልጥዋ تا بإيكونومي بسلام بكل إثيوبيا قدامت زنبرت حجي زنا يودب قلقالو تسخا تزاربولو زلخا سبات بزحات تزاربولو زلو أنا قدم يسفوت تمهاراي كوينه ካብ ኣስመራ ናብ ዓድዋ ካብ ዓድዋ ናብ ኣስመራ ክንግድ ከለና ነጋዶ ተማሃሮ ኮይና ማለት ሕሰቡ ክረምቲ ቆን ኮለስ ኣስመራ እውን ኸይ ስለ ዝነበርኩ ካብ ትግራይ ኣቑሑት ሒዘ ኸይድ ካብ ኤርትራ ክትምለስ ከምኡ ሕጂ ኣነ ተማሃራይ ኮይነ ከተማሃራይ ዘይነበረ ኣብ መላእ ትግራይ ዝነብር ትግራዋይ ናብ ኤርትራ እንዳኸደ ይንግድ ነይሩ ናይ መንገዲ ናይ ትግራይ ናይ ኤርትራ ኮንቴነራት ዝፀዓና መኻይን ኢኻ ትርኢ እዚ እዩ መለስ ዜናዊ ሕዲግና ንዓና ሶ መለስ ዜናዊ እውን ከምቶም ካልኦት ነገስታት ናይ ትግራይ ኣፄታት ዶ ራእስታት ዝነበሩ ንትግራይ ጎዲእዋ ሶ ንምንታይ እያ ትግራይ ድኻ ኮይና እንድሕር ኢልካ ምስ ኤርትራ ሰላም ስለዘይብልና ምስ ኣምሓራይ ሰላም ስለዘይብልና 7 ዓመት ሙሉእ መስመር ወልድያ ትግራይ ተዓፂኮ ህዝቢ ትግራይ ብዓፋር ገይሩ ኩሉ ይብል ኣሎ ሶ እዚ ክርዳእ ዘይክእል ትግራዋይ ንድሕሪ ተመሊሱ ክሪኦ ይኽእል ኣፄ ዮሃንስ ምንቲ ኢትዮጵያ ክብል ተሰውዩ rising once again ትግራይ እንታይ ረኺባ ኣሉላ ኣባነጋ ክሳብ ደጉ ዓሊዱ ክሳብ ገለ ኸይዱ ተዋጊኡ ምስ ጥልያ ቀይሕ ባሕሪ እዩ ወደበይዶ ገለ መለ ፈረሰ ያው ማይ ደሰት ሄዶ ገለ ኢሉ ንትግራይ እንታይ ጠቕማ ወላ ሓንቲ ምስ ጎረባብትና ቅርሕንትን ፅልእን ተዘይኮይኑ ወላ ሓንቲ ዝፈጠርዎ ነገር የለን እሞ ድማ ከምዚ ሕጂ ትሪኦ ዘለኻ ታሪክ እኮ ታሪክ ናይ ኩናት ናይ ዓድዋ ናይ በዓል ኣሉላ ኣባነጋ ታሪክ ግን ኣፀቢሉ ዝድረፈሉ while pursuing it ታሪክ ናይ ኣባይ ግድብ ናይ መለስ ዜናዊ ግን ኣብይ እንታይ ከም ዝገበሮ ርኢና ኣለና ሶ ካብዚ ክንመሃር ክንክእል ኣለና ሶ ናተይ ንዓና ኤርትራ ንዓና ነተጋሩ ከም ሓንቲ ፀባን ምራኽን ትበና ላም ጌርና ክንወስዶ ክንክእል ኣለና ወደ ባፅዕ ከምቲ ዝበልካዮ ንኣምን ዘለቀ ሰሚዐዮ ነይረፍቲ ኢንተርቪ ንኤርትራ ከም ሃገር ወላ ክልተ ወደብ ሃልዋ እምበር ባፅዕ እቲ ሴንተር ወደብ እዩ ንኩለን ካብ ባፅዕ ተበጊስካስ ናብ ኩሉ ቦታታት ናይ ኤርትራ ትኸደሉ እዩ ካብ ዓሰብ እንድሕር ትብገስ ኮይንካ እዚ ኩሉ መንገድታት ሓሊፍካ ኢኻ ትመፅእ ሶ ባፅዕ ድማ ንዓና ነተጋሩ እታ ትጠቕመና ወደብ እያ ሶ ምስ ኤርትራ ብሰላም እንድሕር ነቢርካ ባፅዕ ተጠቐም እንድሕር ኢልካ ከም ናተይ ወደብ ዓሰብ ዝበሃል መንግስቲ ኤርትራ $1 ቢልዮን እንድሕር ዝረኽበሉ ኮይኑ ንኢትዮጵያ ኣፍቂዱ ማለት እዩ ኦኬ ኢትዮጵያ ወደብ ዓሰብ ትጠቐም እሞ $1 ቢልዮን ክንረክብ ኢና እንድሕር ዝብል ኮይኑ ኣነ ከም ትግራዋይ $1.5 ቢልዮን ወላ ሓንቲ ከይሰራሓ ክንበካ ኢና ዓሰብ ዕፀዎ እሞ ባፅዕ ፎቶ እየ ዝብሉ ኣነ ምክንያቱ ኢትዮጵያ ትደልዮ ኢምፖርት ትገብሮ ብምሉእ ብትግራይ እንድሕር ደኣ ዝሓልፍ ኮይኑ ታሻሃ ተሽቅጥ ኣደ ትግራይ ሓልፈላ እዩ ንሕና ተምሃሮ ኮይና ናብ ኣስመራ ናብ ዓድዋን ክንመላለስ ከለና እኮ ኣብራማ ዘላ ብቁልትን ሻሃን ፉልን ትሸይጥ ኣደን ኣብ እንዳገርግስን ብቁልትን ሻሃን ፉል ትሸይጥ ኣደ ኤርትራዊትን እኮ ሃፋቱም እኮ እየን ነይረን ካብቲ ዘመን እቲ ተማሂረ ኢሉ ዲግሪን ዲፕሎማን ዝሓዘ ንላዕሊ እኮ ኣብ መዓልቲ እኮ 200-300 ቅርሺ ትርፊ ረኽባ ነይረን ሕሰቡ
بتشعو جزء تسعن كاب تسعن حادن كساو تسعن شمونتن زنبرسي نحد أب إرترا زلوا ممهرن أب تجري زلوا ممهر دموزن I don't know كندي كم زنبر عم شميتي وشدي شميتي كاف تدوب تنبر عد تجري عد إرترانجل أما عالت ميت خلت ميت تسرح مير إذا عدلات زين ميتنا سو إذا عدل زي كندق مو كنكل هلنا تجري كحلف الله أنت قينو إثيوبيا بواتس عطر حفظ كم زلوا عون ده هلوا باتس تجري طرح يكونه ثم بزحتوا نيام حراك كلل including بحر دار غوندر ጎጃም እዚልካ ብዋጽዕ ዝቀርቡ ተሓንቲ ኣምሓራይ ከም ዓዲ ክጥቀመላ ዝኽእል ዓሰብ እንድሕር ዳ ክጥቀም ኮይኑ ደሴን ኮምቦልቻን ካብኡ ሓሊፉ ግን most the rest of the ዓበይ መሬት ናይ ኣምሓራ ብዋጽዕ ዝቀርቡ ከዚ ኣባኸለኻ ክውስኻልካ ናትናኤል ንስኻ ከማን እቲ መስመር ናይ ንግዲ ጥራይኻ ትሪኦ ዘለኻ እንድሕሪ መስመር ናይ ንግዲ ብባፅዕ ኮይኑ መብዛሕትአን ኢትዮጵያውያን ካምፓኒታት ዌር ሃውስ ናተን ኣበየን ክገብሮ ፋብሪካ ናተን ኣበየን ክገብሮ ክሎዘስት ቱ ቦርደር እዚ ካምፓኒታት ኣብ ኣዲስ ኣበባ ዘለዋ ዝተፈላለዩ ናይ ኢትዮጵያ ዘለዋ መኻዚኖ ናቶም ኣብ ትግራይ ዝኸውን መኻዚና ናቶም ትካላት ናቶም ምክንያቱ ኩሉ ግዜ ክቐርበልካ ዲስታንስ ክቐርበልካ ይኸደሊ ስለዚ it was a strategic disaster እቲ ህወሓት ንኤርትራ ገዲፉ ናብ ጅቡቲ ክሰዶ ከሎ it's everything against ናይ ትግራይ ረብሓ ምክንያቱ ኩሉ እቲ supply chain ዝበሃል ካብ ትግራይ ወፃኢ ይኸውን ምናልባት ሓንቲ ዝሓስብዋ ዝነበሩ ቀጥታ ካብ ጅቡቲ ዝኸይድ መስመር ክገብሩ እዮም but even that ናብ ትግራይ ዘንቀደ ጥራይ ናብኡ ክኸይድ ዝኽእል እምበር ተጠውዩ ናብ ኣዲስ ኣበባ ዝኸይድ ኣይኮነ ንኣብነት ኣነ ንግዲ ብባፅዕ እንድሕር ኮይኑ ሲምፕሊ ነታ ናትካ መራጎዲ ማለት እዩ እስቤዛ በይ ክሓስር ኣብ ትግራይ ክሓስር ስለምንታይ እቲ ዲስታንስ ዝጓዓዞ ዘለካ ወደብ ዝቁፀር ካብ ጅቡቲ ኣዲስ ኣበባ መፅኡ ካብ ኣዲስ ኣበባ ትግራይ ዝኸይድ ተኮይኑ ትግራዋይ ኩሉ ግዜ ክደኪ እዩ ምክንያቱ ዕፅፊ ናይታ ብኣዲስ ኣበባ ዝነብር ዘሎ ወይ ፐርሰንቴጅ ካብኡ ዝውስኽ ይክኸፍል ስለዚ እቲ ኢንፍሌሽን ሲ በዓልካ ፈጢርካ ኣለካ ነቲ ህዝብካ ማለት እዩ ወላ እውን ነቲ ማእከላይ መንግስቲ ተቆፃፂርካ ንትግራይ ክትገብራ እንተፈቲንካ you're always at a disadvantage ሓደ ትግራዋይ ግን ምስ ኤርትራ ወደብ ክበሃል ከሎ ቀዳማይ ዲቤት ናቱ ባፅዒ ክኸውን ዘለዎ because ንሳያ ንዑ ተርብሖ ቀዳመይቲ ዓሰብ እንድሕር ኮይና ንካልኦት እያ ፕራዮሪቲ ኣነ ንክልቲኡ ናትና ናይ ኤርትራ እንዲ ግን ብሓፈሻ ክትሪኦ ከለካ እቲ ትግራዋይ ኢሊት ምስ ኤርትራ ርክብ ክግበር ከሎ ናቱ ከምታ ዝበልካ ኣብ ዓሰብ እዩ ኣንከር ክገብር ዘለዎ for any reason ዓሰብ ንዑ ዝያዳ ተርብሖ because power house ይኸውን እሱ the more እቲ መስመር ናይ ንግዲ ቡ ኮንትሮል ዝኾነ the more they will have a say ከፈራርሁ እውን ይኽእሉ እዚ እቲ ፓወር ክትብሎ ዘለካ ዝያዳ ከራጉደልካ ኢለስኻ ጥራይ ተሸቃጣይን ታሰበይቲ ሻሂ ትገብርን ጥራይ ደይኮነት there is a huge potential ነቲ መስመር ናይ ንግዲ ክትሕዞ ከለካ ኩሉ ግዜ መስመር ዘሎ እዩ ድማ ዝህብ ኣብ ኩሉ ዓለም ከምኡ እዩ ኣብቲ መስመር ናይ ንግዲ እንተለካ you have the highest chance ናይ ምዕባለ ወላ እውን ብወገን ኤርትራ ከምኡ እዩ ዝበዝሐ ሶሳይቲ ናትና ስለ ዝቕመጥ እዚ መስመር እዚ ንዝበዝሐ ህዝብና ሰርቪስ ዝገብር እዩ there is no ዓሰብ ክኸውን ከሎ ውሑድ ህዝብና እዩ ወይ ናብኡ ክኸይድ ኣለዎ ህዝብና ንእሽተይ ክፋል ስለ ዝኾነታ ካብ ዓሰብ ንቡሬሲ 7 ኪሎ ሜትር እያ we cannot relocate a lot of people on that line ብባፅዕ ክኸውን ከሎ ግን ብዙሕ ከተማታት ናይ ኤርትራ ተረጊፁ ስለ ዝሓልፍ ህዝብና at every level ይሰርቭድ ክኸውን ዝኽእል ከም ዘለዎ that's why ንትግራይን ኤርትራን the best decision would be ብመንገዲ ባፅዕ ዝኸይድ ንግዲ because ዝበዝሕ ህዝቢ ኣብኡ ዘሎ እቲ ናይ ኤርትራ ናይ ትግራይ ክልቲኡ ድማ ተተሓሒዙ ክዓቢ ይኽእል ድልውነትና እንዲሁ ማእከል ስዕበትናትና እዮ ክብልና እንዲሁ እዮ ኩልንትና ወትሩ ኣተጠንቀቕ ወትሩ ኣተዳሎ ዓጋም ተጎስጊስካስ ማስሪቃሳሎ ወትሩ ድልዋት ሓደ መስርዕ ኮይና ሰጊርናዮ እምበር ኩምራ ፀገማትና ወትሩ ለናገስካስ ክብርታትና መንጋስ ነገርና ዝደሊ ማሰዳሊ ግድሎ ደቂና ዘያተዳሎዩ ኣዋና ዘሎ ዘያተዳሎዩ ክብርታትና ዘሎ ትማልን ሎምን ትማልን ዋዲና ኣገብርን ቃልን ትማልን ሎምን ትማልን ድልዋቲና ኣገብርን ቃልን ኣብዝናትና ቀፅሪ ኣብዝናትና ምንባር ድሕሪ ሓሳብ ምብሳር ብኻዲና ተግባ
لومن تمالي وادينا أقبل قالي وترون لنا كسكاس كبرتاتنا من غاز نقرنا زقلي نبيلو جدينا زياد تدالويو هلوانا زلو زياد تدالويو كبرتاتنا زلو تمالي لومن تمالي وادينا أقبل قالي تمال اللومن تمال وادينا أقبل قالي انت مالي لومن صباح وانت خوني زدالة زي جنبه يبنى زيزاني تمال اللومن تمال وادينا أقبل قالي تمالي لومن تمالي وادينا أقبل قالي تمالي لومن تمالي